معزا قديسي انت كتقبر يا حجي تمليسا مزيا زولو بزحات سبات اللو مهنياتو أبوليتيكا تقراي دحر دقيم إيدي إتونيه وزتي إلى خيدا نيرا شعو جنزباب زأكبولون بزحات كأمالتي مجروارات أبز فتصمولون قزيه سأقم ناي هزبي مسارات جرادي أتسرح نيراس ووي ناي بحكي نتهزبي أتسرح نيرا اتوقسا كامن موتيو نمن تأكم جعين اتوقسا موتيو وازبل قداي اللو ካልኦት ብዙሓት ሰባት እንዲዮም ዝዛረቡ ዘለዉ ኣብቲ ናይሎም ማዓንቲ ጉዳይ ግን ካብቶም በዓል ሃይለ ዝዛረቡ ዘለዉ ዘረባ ክትዕረቑ እንድሕር ዳ ኮይንኩም መንግስታት ምስ መንግስታት ወይ ከዓ መንግስቲ ፌደራልና ኢትዮጵያን መንግስቲ ሻዕብያን ክዕረቑ ተኮይኖም ሲ እምብበሉ ኤርትራውያን ከምኡ ኸውን የብሉን ትርክብናሲ ከምኡ ኸውን የብሉን ወይ ኣነ ብዘይ ንስኻ ይዕረቕ ብዘይ ክስቶ ይዕረቕን የበሉ ተዘይ ኮይኑ ግን እዚ ዲፕ ዳውን ኣይከድናሉን ዝብሉ ሰባት ኣለዉ ማለት እዩ ነዚ ጉዳይ እዚ ከም ዘረባ ገይረ ሒዘ መፅእ ኣለኹ ኣብ ቤተ ክህነት ትግራይ ዘጋጠመ ዓብይ ጉድን ሓደጋን ኣሎ ሓቂ ዶ እዚ ጉዳይ እዚ ካብ እንታይ ዝተበገሰ እዩ ሓደ ሰራሕተኛ መንግስት ወይ ከዓ ሲቪል ሰርቪስ 10000 ዝበሃል ቅርሺ ነው ባዕሉ ብደሞዝ የብሉና ሃለወ ሓደ ናይ ቤተ ክህነት ሓላፊ ወይ ከዓ ስራ አስኪያጅ ወይ ከዓ መካየዲ ስራሕ ዝኾነ ኣብ ቤተ ክህነት ወይ ከዓ ኣብ ቤተ ክርስቲያን ዘሎ ሰብ ወይ ከዓ ሓደ ሓላፊ ናይ ሓንቲ ደብር ግን ርእሰ ደብሪ ዝበሃል ካብ 80000 ክሳብ 170000 ይበልዕ ምዃኑ ንኹሉ እኳ ተዘይኮነ ኢሎም ዝገለጹ ኣባ ሰላማ ዝተዛረቡ ጉዳይ ኣሎ ጉድዩ ማለት እዩ بوغن إرترا بزحات سبات نتي ناي كلتي منغستات عرقي نغلغليو مالتي غلغليوم زدغفو لو نغلغليوم كا زي دغفونا لو مالتيو ناي بعلم زربا غني زاربو لو تنايلو ما عند غداك تسمعوا يخم ادريس جبنا نموداتا ملختي يالني لو زاربو زل حدا ملخت له انت ايت ملخت زبلنا سمعنا هنكيدنا مالتي نس channel زي حديث تندحر اخوينكم نسخاتكم نشيدن رياكتس مالتيو سبسكرايب كتغوري ايه زتبابعكم نبارات نحرد أخوينكم حد رئيتو تصحفوا لي سوا سلزلو نابت رئيتو تاتم كوسدوكم ستوسنا كلتوي حد رئيتو خلنا نببينا مالت حصر بيلنا بيري M3W كلا سلازل فلفكا اب تግራይን ኤርትራን ዓመታት ሓቢሮም በሰላም ዝነበሩ ተፈላላይ ሃይማኖት ተኸተልቲ ከተበላሹ ኣይትኽእልን አደብ ግበር ዝብል ዘረባ እዩ ኮሜንት ገይሩ ዘሎ ላይክ አገር ወለነት ቪዲዮ ማለት እዩ ስለዚህ ለፍሊፍካ ዝግበር ወይ ከዓ ዝመጽእ ጉዳይ ወይ ከዓ ለውጢ የለን በሐጽሩ እዞም ህዝብታት ዚኣቶም ሓቢሮም ዝነበሩ እዮም ዝብል ርእይቶ እዩ ዘሎ ትክክለኛ ርእይቶ እዞም ህዝብታት ዚኣቶም ብከምዚ ዓይነት ዝባኣሱ ኣይኮኑን ዝብል ግምት ይዘለን ማለት እዩ ጽምዶ ኩነታት ይወንጨፉ ሰባት ግን ድሕሪት ይተርፉ ጽምዶ ይቀጽል ዘይተረዳእካ ወይ ዝኾረኻ እንሃተፍካ ንበር ዝብል ርእይቶውን ኣለዎ በተመሳሳለ ማለት እዩ ጎይታ ጽምዶ ማለት እዩ እስከ በጀካ ዝብል ኣሎ ማለት እዩ እስከ በጀካ አይ ተረድእን ግን ቴንክ ዩ ማለት እዩ ንርእይተኻ አባ ጎብዬ በጉዳይ ዓድኻ ተዛረብ ወይ ከዓ ባዕድኻ ተዛረብ ይመስለን ተዛረባ ከብል ይገልጽዎ ዘሎ አባ ጎብዬ ማለት እዩ ንኹልኩም ርእይቶታትኩም ብጣዕሚ ይቀንየለይ ክብረት ያበለክ ብለኩም የዝደሊ ናምና ኢሎም አንተ ቪዲዮ ክንሰግሪና ግርም ናምና ኢሎም አንተ ቪዲዮ ክንሰግር ከለና ንአባ ኢና ክንሪኦ ማለት እዩ አባ ሰላማ ዝብልዎ በዘረባዚ ክንጀምሪና እትጉድውን ካብዚ ክስማዕ ስለ ዘሎ ማለት እዩ ክልተ ሰለስተ ስልጣን ጨቢጦም ሒዞም لومي حدا دكتورنا حدا بروفيسورنا عنديهم بإثيوبيا درجة ولا مينستر دون ولا بسخونة درجة هلو ولا بتقرأ كعلوم في الليل دمو دوموزات ناي منجست إثيوبيا كله نتي public servant جنزو أبزعجته أبزعجم أبزلوا عصرت الشح كركب زي كعلة مهور أبزلوا وعد حدا ناي هاجرس بكت سراسكاج كلهم يبرز الله تحسي الجبر الله حدا ناي هاجرس بكت سراسكاج أبكل تفلست موت حيلو كسر 170 دومز بورح ركب كله من تأخذوا بيزنك سلازي كندي مهورات النهلو حاو أبا سلامة مهور تليو حاو أبا سلامة زي كونه مهور تليو كم سبت وداديرهم بوقتهم كأكلوا كليو بدأ الدرجة حاو أبا سلامة سلازقونه حفت أبا سلامة سلازقونتك إن أرققن بيتكنا تمسك الليكون تليك أونسس إتوزني هزب تايو صمدو تريفو እሺ ናብ አቦና ዝመሐላለፍ መልእክቲ ይዘለን ማለት እዩ እዛ ጉዳይ ወይ ከዓ እዛ ዘረባ ሓደ ኣብ ቲክቶክ ዝነጥፍ ነጣፍ ማሕበራዊ ሚድያ ዝኾነ ፍታ ነገስት ዝበሃል ቆልዓ ማለት እዩ ምስ ተዛረባ እያታ ጉዳይ እዚ ኣወጽያ እምበር ብኻልኦት መራሕቲ ሃይማኖት ዝበሃል ወይ ከዓ ነቲ ሃይማኖት ይግባእና እዩ የእትወና እዩ ኢድና ወይ ከዓ ሰሪሕና ኢና ኣብዚ ጉዳይ ዝብሉ ሰባት ኣይኮነት እንታ ዘረባ መጽያ ተዘረባ
بتقولع ولا يمص بخال ولا يمص مزرارب زعبا خوينو قنيو نمنتاي ግን ከምዚ ዓይነት ነገራት ተወሊዱ ቤት ክርስቲያን ሲ ናይ ምእመናን መእከቢት ናይ ሃይማኖት ናይ እምነት መወዳእታ ሓሶትን ሸፈጥን ምናልባትውን ክግበረላ ዘይግባኢልና ንግምታ ቦታ እያ እንተኾነ ግን ኣብ ቤተ ክርስቲያን ንባዕሉ ኣብቶም ናይ ምእመናን ኣብቲ ሲኖዶስ ባዕሉ ኣብቲ ናይ ሕብረት ጠቅላላ ማለት እዩ ናይ ሰበኻ ጉባኤ ዝበሃል እንድሕር ኣብዚ ከምዚ ዓይነት ፍጻመ ዝፍጸመሉ ኮይኑሲ ንሕሰቦ ኣብቲ ዓለማዊ ህይወት ኣብቲ መምሕዳር ክፍል ከተማ ወይ ከዓ ከምኡ ተመሳሳሊ ሙኒሲፓሊቲ ወይ ከዓ ማዘጋጃ ቤት ገለ ዘሎ ጉዳይ ኣብ ካልኦት መምሕዳራት ኣብ ካልኦት ናይ ዕደና ወዘተ ገለ ዘሎ ስራሕ ደኣ እንታይ መኹን ዛረበሉ እንታይ ዘዛረባለዎ ማለት እዩ ሙስና ብጠቅላላኡ ንሓንቲ ዓዲ ክዕኑ ዝኽእል እዩ بتفطرؤ سي كرابت زخونه نيشن كمعبل كلوت ايكلن كمعبل كلوت زي كل غلغل سبات كو تزاريوم ورقي اب تግራይ يوسدي ولا كو توسده ግን ካብ ትግራይ ጠቅላላት ገንዘብ ዘይወጽ ስለዘሎ ጸገም የቡልን ኢሎም ዝዛረቡ መራሕቲ ኣብ ዘለው ዓዲኻ ተፈጢርና ወይ ከዓ ተፈጢርካ ዘለኻ ወይ ከዓ ዓደይ ትብሎ ዘለኻ ማለት እዩ ነዚ ፋይተ ዘይገርካዮ ሰረቀይ ስረቆት ኣብቲ ዓደይ ይወጽኒ ኢልካ ክትዛረብ ከለኻሲ እሞ ካብ ዓዲ ዘይወጽ ኮይን ሰረቅ ዝበሃል ነገር ዳእነ ምንታይ ያድልዩ ስርቅ ማለት እኮ ዘይግቦእ ሰብ ዘይሰርሐ ካብቲ ሰርሐ መንጢሉ ክበልዕ ከሎ ማለት እዩ እምበር ትርጉሙ ጠቅላላ ትሕዝቶ ናይ ተዓዲ ወይ ከዓ እከለ ዝበልዖ እከለ ስለ ዘይበልዖ ማለት ኣይኮነን ከምዚ ኢሎም ዝዛረቡ ሰባት ሕሙማት ኣለው ብቲ ቤተ ክህነት ንባዕሉ ቡልሹ እዩ ሕግን ባዕሉ ከውፅእ ኣይክእልን بتحدث وروزة تزبالو ناي هيمانوت مجملاقات نبعلو بطعم استجمالق كيدتات ገለ ካብ ዝነበሮም ሓደ እዩ بتقلالا مالتيو الله يوم حجونا او تسوكسيغوم بطعم ازيو دحور زخونه ناي تاي زبال ناي مانجمنت አካይዳ ዘሎ ኢት ቤተ ክርስቲያን በጠቅላሉ ትምህርቲ አብ ቋንቋ ትግርኛ አም ትርጓም እቶም ትምህርታት በቋንቋ መምሃር ነው ባለው አዙ ይዝደኸመ መዝሙራት ካልኦት ዝበሃል ነገራት አመውጻውን አዙ ይዝደኸመ በጣም ዳርጋዚ የለም ዚማሲ አብ ካል ዓዲ ተፈጢሩ ዝመጽ ዝመስሎ አብ ዓዱ ንዘለው ገዳማት ይኹኑ ካልኦት ከተሓባብርን ክብልን ዘይክእል እዩ ማለት እዩ ሕጂ ንምንታይ ኢኹም ኮይኑ ንሕርዳ ኢልኩም ካብ አቦና አባ ሰላማን ለዓሊ ዘሎ ሁሉም ጀሚርካ ንዑሙን ሓዊሱ ማለት እዩ ዳርጋ መብዛሕቶም ሙስ ፖለቲካ ኢድ ዘለዎም እዮም ስለዚ በተሓደ ኢዶም መስቀል የሳለሙኻ በተሓደ ኢዶም ቦክስ ክውዑኻ ይኽእሉ እዮም ኢለይ ግምት ፖለቲከኛ ዝኾነ መራሒና ሃይማኖት እንድሕርአትዩ ሃይማኖቱን ፖለቲካን ኢድ እንድሕርአትዩ ቶሎ ቆዲስኩም ውፁ አኺባ ለና ዝበሃል ዘረባ እንድሕርአ ኣሎ ኮይኑ በዚ ጌርካ ምሕረት እውን የለን ሰላሙን የለን በጠቅላላ خلتዩ ነዚ ኻይ ፌል ገይሩ ማለት እዩ ክፍንፈልጦስ አለና በጠቅላላ ዘሎ ነዝናይ ህዝብታት ምትእኻብ ናብ ሳልሳይ ደረጃ ምስጋሪ እሱ ድማ ናይዞም ኣብስተኣኪብኩም ዘለኹምን ከማኹም ዝኣመሰሉ ብዝተፈላለየ ሃገራት ዝርከቡ ደለይት ሰላም ዝኾኑ ምሁራት ፖለቲከኛታትን ጸለውት ዝበሃሉ ኤሊትን ጽምዶ ብዝያዳ ደልዲሉ ዘላቕ ሰላም ዞባና ንኽረጋገጽ ናብ ማሕበረሰብ ዓለም ከተቃልሕዎ ናብ ውድብ ሕቡራት ሃገራት حبرت أفريقيا أوروبا وحبرتن كالوت أهجراويان ودباتن منجساتن بمخد كل زكاة علىكم كتجبروا بسم حزب قرن أفريقيا تحطوا اللهم بخمسينا نتنزل والحجي صمدو بناب حبرت أفريقيا بتحدو كحبرت أفريقيا نوعلو حبرت أفريقيا منيا أبز حجي سانكشن ويكا معقب كل على الله مسجمرة قال زاربو زلوك قالاتهم حبرت أفريقيا عنا ولا حنت ربح زي بقول تكالي وخبل كرمس توصل عمتات بريزيدنسي زاربو اللي زنبرة قد أيو يونايتد نيشن وانتخون تاوت يوم دي أتوم من يوم حق موزعات جيروم بناتاتكم حقي أي مرحني النابلك صاحبي زين حسابيو بتغلى لا صمدو يفلت واديوم إلكم الحرد ريخم ما مالتي بزعات صمدوسي يواقعدو بزعات ترم صمدو زبالس يواقعدو الحرد إلكم زواجع كترخبو تقوليكم بستفعلي بلوغاتن عمدتاتن ግን ታያት ብልታጽም ነው ሁሉ ጊዜ ታክቲካል ሪሌሽንሺፕ ኮይናሲ ማእኸላይ መንግስት ኢትዮጵያ ንምጥቃት ግበረ ካይዳ ወዘተ ገለ ኸብልዮም ዝገልጽዋ ዘለው ንምንታይ እንተ ተባሂሉ ኣብቲ ጽምዶ ርክብ ኩሉ ጊዜ አይበልዓክኔ እንታይ ያምጻ ሓንቲ አይበልዓክኔ ትበሃል ቃልሲ አላ ወረድን አይበልዓክኔ ይልዋ مالتي تمريت زلون نتاع زلا مالتي نتاعك حجي أي بالعكنيس أنت يمصوه إلى حتيتاتو زي تبلعن نحركوينكا كم عينة حساب زي بالكا أنت نيروسي أي بالعكني زبل قالسي أنت يدا يمصوه زبل نايمن رئيت إنيرو مالتيو ناي توعك تخكليو
እንድሕር ከምኡ ኮይኑ ጽምዶ ንሰላም እንድሕር ደኣ ኮይኑሲ ከምዚ ንዝገብረና ዘሎ ሓይሊ ከምዚ ንዝገብሩ ዘለዉ ከምዚ ክነጥፋኣለም ክንጣፋኣለም ዝብል ቃል ኣብቲ ናይ ሰላማዊ ኣኼባታት እንታይ ደኣምጾ ምኽንያቱ ብመሰረቱ ጽምዶ ሎጂክሊ ኦር ኢሎጂክሊ በትታ ይዝባል ካልኣይ ኣብ ጽምዶ ኣብ ሱዳን ኬድካ ብትግርኛ ምዝራብ እንተኮይኑ እምበር ተምኡ ዘሎ ሰባት ጉዳይ ማይኮነን ሰምዑኻ ገለገለ የብሎም ናይ ባዕላቶም ዘቤታዊ ጉዳይ ኣለዎም ዘይተፈትሐ ኣብ ሽግር ዘለዎ ህዝብታት እዮም ኬድካ ሓደ ጸግዕኻ ዝተወሰነ ሓሚል ገለ ዝበሃል ወይ ገለ ዝበሃል ኣኪብካ ተምጽኦ ለውጥ ዝበሃል የለን ብኽብረት ያገዲፈነስ ብሕንቢጣ ይበሃል ኣነ ናወል ስዒድ ሎሚ ከም ዘይፈልጦ ኣክት ክገብር ከሎ ብጣዕሚ ዝገርመኒ ብዙሓት ሰባት እውን ኣይንፈልጦን ሓድሽ ሰብ ኢሎም ክዛረቡ ከለው የዝገርም ኣወል ስዒድ ማለት ሲ ሓድነት ናይዞም ህዝብታት ንባዕሉ ብፍላይ ከዓ ማለት እዩ ቋንቋ ክርክብ የብሉን ገለገለ ኣነ ንስኹም ኣሕዋት ኮይና ክንዛረብ ከለና ሕጂ ዓለም ይስምዓየ ይብል ኣበይ ኮይኑ ታይሉ ዓለም ይሰምዓካ ኣብቲ ክስርሖ ዝግባእ ኩነታት ዘይሰርሕ ኣብቲ ዘይስርሖ ግን ብግልባጡ ንሃልኽ ወይ ከዓ ሰላም ንምሕማስ ክሰርሕ ዝኽእል ሰብ እንተሃልዩ ኣወል ስዒድ እዩ ሕጂ ብጣዕሚ ኣዝዩ ሰላማዊ ሰብ ዝመስል ኢንትሪንሲክ ዝኾነ ኣብ ውሽጡ ዝተሓብአ ኣብቲ ዘረባታቱ ማለት እዩ ዝተሓብአ ፕሮፓጋንዳ ወይ ከዓ ዘይኮነ ነገር እዩ ዘለዎ እንድሕር ደኣ ከምኡ ኣይኮነ ኢልኩም ተኣምኑ ኮይንኩም ምልስ ኢልኩም ኣብቲ ግዜ ኩናት ዝነበሩ ቪድዮታት ስኢልኩም እቶም ብዲቴይል ብደቂቕ ዝዛረበሎም ጉዳያት ናብ ውሽጢ እተው ኢልኩም ክተጽንዕዎም ፈትኑ ማለት ወይ ከዓ ክትሪእዎ ፈትኑ ብመሰረቱ ብጽልእ ዝተለዓጠጠ ሰብ እዩ ማለት እዩ ካብዚ ከዓ ማይ ሓቂንካ ጠስመ ይወፅን እዩ ካብ እኩይ እውን ሰናይ ክርከባ ይክእልን እዩ ማለት እዩ እስኪ ንስማዕ ኣብዚ ጉዳይ እዚ ናይ ሲኤም ዜና አዲስ አበባን አስመራን ክኸውን ከም ዝኽእል ይግመት ማለት እዩ እዚ ክኾነሉ ዝኽእል ዝዓበየ ምክንያት ድማ ወከልቲ ናይ ዩናይትድ ስቴትስ ኦፍ አሜሪካ ኣብ ክልቲአን ሃገራት ኣብ ዝሓለፈ ሰሙናት ምብጻሕ የካይዱ ኣለዉ ማለት እዩ እዚ ቀፂሉ ክመጽእ ዝኽእል ድማ ምስጢራዊ ኣካይዳ ወይ ናይ ሰላም ርክባት ኣብ መንጎ እዘን ክልተ ሃገራት ክግበር ከም ዝኽእል ተፈሊጡሎ ማለት እዩ እጂ ኢሳያስ ሓራይ ጽቡቕ እዚ ዘረባዚ ብኻሊእ ከዓ ይዘረበሉ ርእይዎ ማለት እዩ በቶም ዜና ዘቕርቡ ገለ በዓል ሲኤም ይዛረብሉ ኣለዉ ካልኦት ናይ ዓለም ዜናታት እውን ከምኡ ብተመሳሳሊ ይዝርግሑ ኣለዋ በቲ ሓደ ወገን ከዓ ጽምዶ ንኸምዚ እናበለ ማለት እዩ ኣሽከዕላል እውን ይፃወት ኣሎ ሕጂ ታይ ምግባር እዩ እቲ ኣፕርሃንድ ክንረክብ ንኽእልና ወዘተ ገለ ዝብል ጥራሕ ዘይኮነስ ብጽምዶ መሲሉ ብዓፋር ብገለ ተመሲላ ትኽበብ ዝኾነት ጎደቦላ ዘይትፈልጥዋ እንድሕር ደኣ ኮይንኩም كنقرأكم مالتي بحتصيرو اتا تግራይ تبهال عديا مالتيو نعاون بتي እንዳገበሩ ይዞርዋ ዚኦም ቦቲ እንዳገበሩ ይዞርዋ ቲበቲ እንዳገበረ ይዞራ ክልቲኦም ነዚ ዓደ እዚ ኣዮም ፎከስ ገይሮም ዝሪእዋ ዘለውን ዝጥምትዋ ዘለውን ማለትዩ እተናትና ዘሎ ባሃም ወድ ባሃም ከዓ ተኣኪቡ ምስ ኣወል ስዒድ ማለት ይሓሸውየ ክስዕስዕ ይኽእል ንሕና ምንም ክንገብር ኣይንኽእልን ክነረዶ ኢና ንኽእል ኣወል ስዒድ ኣብዚ ጉዳይ ዘሎ እንድሕር ደኣ ኮይኑ ተቃራኒ ወይ ከዓ አንጻር እቲ መንግስቱ ዝህቦ ልኡኽ ዲ ዝንቀሳቀስ ዘሎ ኢልኩም ተሓሲብኩም ኮን ኣይክእልን ተደይ ኮይኑ ቶም ዓበይቲ ዲፕሎማሲ ዝገብሩ ናይ ዲፕሎማት ገዛውትን ናይ ዲፕሎማሲ ቦታታትን ግን ከም ዝትሪእዎም ዘለኹም ማምንታይ ኣም ዘሎ ማለት እዩ ዝተፋላለዩ ርክባት ገይሮም ኣብ ዝርክብ የውጉዕዮም ዘለዎ ማለት እዩ ማዕቀብ ከመይ እዩ ክላዕ ዘሎ ከመይ ገይሮም ክራኸበሎም ወዘተ ክልታዊ በይናዊ ርክባት ገለ የካይዱ ኣለዉ እንድሕርኩም ዚ ኮይኑሲ እቲ ኣወል ስዒድ ዛረቡ ዘሎ ዘረባነትዮም ታይ ከም ዝብሎም ዘሎ ንባዕሉ ኣና ይርድእን ዘሎ ማለት እዩ ታዩ ሱር በዓል ጽምዶ ታዮም حق دخ يصمد قصيل ديف ويس كم تبع البرهانه مسروت زبل ودا حرفيل غيريو نسكو كما جمر جميره تزقصل انت دي قصلن انا علي طعي حساب سلازي بلا صمدو ولا حنت اندي زي مثلا جن صمدو زفرس ايو كما جمريو صمدو نزخون علامه تفايلو تفطيو زنبر ناريشن مالتي حجي قصل زي كاله اول سعيد كونتنت صرحلو ነገር ማለት ናይ መወዳእታ ስለ ዝኾነ ሕልሙ 4 ኪሎ ስለ ዝኾነ ብዛዕባ ላውነትን ዶም እንደ ይኮነስ ናይ ስልጣን ምዃኑ ኣቀዲሙ ነገርናይ ሕጂ እስኹም ይኹም ዝብደገ ኮይኑ ወዲ ብሻሻ ዓሰብ ትብሉ ዝነበርኩም ብመንገዲ ግብፂ እሱ ኮንፈርም ተገይሩ ይልምን ከም ዝነበረ ድሕሪ ግብፂ ካን ኣሜሪካ ከም ተዘራወትሉ ብተጽዕኖ ኣሜሪካ ክልቲአን ሃገራት ናይ ግድን ብእዝነን ሰላም ክገብራ ከም ዘለዋ ተነጊርለን ኣሎ ስፔሻሊ እዚ ናይ ዓዳሃለ ሰባይ ማለት እዩ ኣጃነ ይንፍተርኩም ይደለኹ ጽባሕ ንግሆ ደም በዝሕ ሒዝኩም ጥዋዕ ከይትብሉ ኢትዮጵያ ቀይሕ ባሕሪ ኣክሰስ ከር ሓራይ እዚ በዝሒ ደም ድፊት ደም ግንፋለ ገለገለ ዝበሃል ከም ዘሎ ኮይኑ ኩሉ እንዲዩ
بز حجي اتسابعي من البات نريسو انت دليوا مقبري ويك اخمتم عبيتي شومنياتات شومامنت مالتيو اب قدس سلاسي كاتدرال مويتسي اب بعل غون بعل ملس كومو خبري قالن تيلو خمص يخديو دحر حجي استرف عامتات ولا حنت ነገር ይላ ይገምትን ቀዲሙ ዝመውት አይፍለጥና በቅድመ አምላኽ ማለትዩ ከከም ስኬጁል ዘይ ኮን ይኽእል አነ ቀዲመ የጽባሕ ድፍን ክብል ይኽእል ንሱ ቀዲሙ ንግስም ክብል ይኽእል በተዕድመን ተኮይኑ ግን ንዑኡ ድሕረ ደጊሞ ወላ ሓንቲ ነገር አይነበረን ኮም ይግን ህሩፍ ሲያና አመሉ መንገድ ዕዳጋ ይጸቦ ይብሉ ወለድና መንገድ ዕዳጋ አገፍሕ እንዲዩ ግን ይጸበካዩ ህሩፍ ተኮይንካ ኮም ስለዝኾነ እትድሌታት እትባህግታት አለዎ ክሳብ ሕጂ ዛስዋይኮ ዓዳሓትን ወዓደቡ ገዲፉ ببلين جيرو نافت ما أخل عادي يبلو علي ناوز بلو مالتي قرط قالنا بكرخ بول زغلي متصنير بريزيدنت سياسن وعلو حجي ان لايك توداي لو مخونه حمله خونه نسو مسرح حقونا افريم تامرو موزيقا وسط غزو خفي لي سمع نتهزب كالي يبلو اتوم دغفتو خم خالي يزاربو بوتي كالي يبحال بزي كالي يبحال حجي اتنشن كوم زين مقيار غلغل لكم كتحاسبوا تقولوا خم نو وي نسو واتس هابينج از هابينج مالتي ريلي سيز خون زلو رخبت عصب ودب إثيوبيا كيوننتو سلام كنكون ينخل بسلام هيبنا نربح لو على نت نحلفنا نهاب يبلنان مريتنا حلفنا نهاب يبلنان بربحا نخدو نساتهم زهونا ربحات هاليو تقبلنا نصوم لفتو قيه بحر يوصو تحري حجرنا نعبه زبل بقى درجه مزحتي يقوم يزلتو ناي دلاي فتح لوطن ارتراو مالتي كلتينا سلام تنخون دما زياده بفلاي تعدي سلام كوينا ديمقراسياويت هاجر ب مالت حق منغست زلو بارلمان زلو بحقن سرعتن زخيد بينو بريزيدنت مكتل ولا كوازي يبلو عينتها تمرح زلنا سو خابتي عصوان كبان نسو وصيا مس اثيوبيا كفت زخونه مسمر هاليو صح 35 عام كاغيرلو حتى المعات حتى ديمقراسي حتى نصان زل على سب كل يقتل يأثر يطفئ سلازي إرترا مدرة بعدا ناي سبات مدرة بعدا غيرو والله حجي هو مالت بزع إرترا تزاربو حساتي يبلن نسخم زلو نحزو زلو مالتيو let's put it aside يقولوا توم تعادسي أبو كم زلو نحزو من أمتو هاي نقول زي كونس أبو وانا نحزو مالتي كن بزعبات عدنا خه زوم كم زي أزا أمسول زغازيت أنيازي ملأكم وتولو قدم كلتا غزي انترفيو غيرو ولا قدامي منستر ابتن كلتا اوانات زحاتو اوان تانا قدامي تحاسوت مخوانا مسفلطه افتا خالئيتسي انت غلدس قدم حجوكو خمزي الكانيرك اخا غن حاسيخا خم اكو خبلي كلن ولا انا خبل نيردي ايبلن ندعي شعفتا بوتا خوينكا اخا كتوسن زلكا مالتي نم انت اينا نحسو غن دحان افتا بوتا خوينا دحان كدرا يغصينا غن اتليست انت غلدسي تزاربو زلو نجر بزعبه حزبو بزعباتنا تنازلو خبابي بزعبات وريدنا زلو بزعباتي اب كبابينا زلو فتح مسان بزعباتي ابوشت نتغاروسي مصيوم زلو مكرا بتقلالا مالتي سدت طميت دنقرنا بمطني زمصانا زلو هاين مهارن زلنا توم حواتنا تومنا اشتلي حواتنا مالتي اي مهارون زلو عبيت سكوا مالت كم زتريوم دلهم تماهيروم عددا طيت عددا سدت كوينو كدع يا زبني حساد يا زبني تግራይ እንተ ባጽሕዶ ትግራይ እንተ ባጽሕዶ ንባድመ ይኾን ይዝባሃል ደርፍ ነይሩ ናይ ቀደም ሓቂ ቀደም ኮም ይባሃል ነይሩ ህሩይ ግብረ ስላሴ ዲ ወለ ስላሴ ዝባሃል ዝኾነ ደራፋይ ነይሩ ቀደም እወ ሕጂ ከዳዕ ዘመን ትመጽእ እንተሎ ንሞት ንመስዋዕቲ ንመቁሰልቲ ንመውጋእቲ ወዘተ ዝባሃሉ ታሪኻት ጥራሕ ፈጢሮም ሰብ ሰሪሑ ፍታዓዱ ምእንታን ዝኾነት ገንዘብ ከይሕዝን ከይልወጥን ለይትን ቀትርን ሰቢዱ ከምዚ አገሩ ከሐድር እግዚአብሔር زي يأمن ود برخاص بعد تدقي في حدر زبال كم امنت زي يقول حزب يقيروا منزلاتنا حزبي بعد تدقي في يحدر كسرح يكلن مخنياتو ترست زبال ነገር ተዝየልዩ ሰሪኻ ሃፍት ገለ ዝባል ኩሉ ይከልን ሱቅ ከአክብሎ ይኹሉን አፎም ብጣዕሚ ዝተባላሸው እንሆ ትሪእዎም ኣለኹም ዚእምቶም ናትና አፍቲ ኮይኖም አፍቲ ኾዱ ኣብዚ ሞጾ ዘስየምዮም ምንም ወጮ ተገልበጥ ካያ ወጮ እዩ ገልዕታት እዮም ኩሎም ብጠቅላላ ማለት ሕጂ ክዛረቡ ከለው ጸባይ سنة مقبار قالوا زت زبال يلن أبزي مزيخا تحقون كساب كندو زأكلسي أبتع عدها تحاق يلن بأنت أروى عدي سابا نابرا بتعمي يموت شلو صبق خون الله أبعدنا جن كم زتري أزل هاي خون الله كم زي يكون زقبو يلكاب كنا مكلاس كم زي فتح يلن قال يلن فتح يلن لا مزراب زي حفر سلا زخون هيكون أنا بإرترا فتح يلن زي منم أنا ذي كونكوس عفنا إرترا أمالتين دا زمرت تتزور بزعلم
ፍትሒ ከምዚ የለ ከም ዘሳቀዮም ኩሎም ህዝብታት ኩሎም ወፂኦም ይዛረቡ ኣለው ንዕኡ እውን ክንሕግዞም ትክክል እዩ ኣብቲ ዓድና ዋላ ሓንቲ ነገር የለን ዋላ ሓንቲ ነገር የለን ሕጂ ኣብ ዓድና ፍትሒ እውን ገለ እውን ዝበሃል የለን ተقليلو ሞይት እዩ ኣብ ኢትዮጵያ ሲ እንታይ ፍትሒ ኣሎ ብዚ ሕጂ ሰዓት ማለት እዩ ሶልካ እንዲኻ መፂኻ እንድሕር ተኣሲርካ ኮሲ ካ ተእሰር ነርካ መፂኻ ዶ ንመን ትጥይቆ ሓጀብዚ ስለዚ ንሕና ዓዲ አላትና ዲያ ይብልና እንትብል ሕጂ ዓዲ ለካ ዲዩ ተሎም ኻስ ዓዲ ይብልና ክትብል በቃ ሶልካ ይነብር ኣለኹ ግን ጽባሕ ንጎታ ይኮውን ከም ዝኽእል ሓደ ሰብ ዝኾነ ነገር ተገይሩንስ ከይሰና ቤት ፍርድ እንድሕር ወሲደስ ታይኮን ይብሎ ዘይትፈልጥ እንድሕር ኮይንካ ርግፀኛ ዘይትኾነ ለዓዲ ብዛዕባ እዚ ኣስኦልካ ትዛረብ ማለት እዩ ብዛዕባ ዓድና ክንዛረብ ኣለና ብዙሕ ነገር እንሄ ዝዛረብ ብዙሕ ጽቡቕ እዩ ክንዛረብ ኢና ማለት እዩ ድንበርና ይባሕርዶ መልሰና ኢሎም ዘፈክሩ ዝነበሩ ሶ እዚ ሓደ ባህሪ ናይ መንግስቲ ኤርትራ ዘይምርዳይ ስለዚ እዚ ቶታሊ ሓሶቲ የለን ኣይክኸውንን ድማ ክኸውን እንድሕር ኮይኑ ምናልባት ድሕሪ አብይ አሕመድ ትንቡር ዝምድና ምናልባት ክመጽእ ክእል እዚ መንግስቲ ኤርትራ ባዕሉ 4 ነጥብ ዝገበረሉ ከም ታሪክ ድማ ድሕሪ ሕጂ ኣብ ኢትዮጵያ ዝመጽእ መንግስቲ ካብ ህዝቢ ኤርትራ ይኹን ካብ መንግስቲ ኤርትራ ጽቡቕ ኣቀባብላ ዝረክብ ዘሎ ኣይመስለኒ ዝረክብን ኣይመስለኒ ምክንያቱ ብዙሕ ነገር ተማሂሮም ወላ ንሕና ሓደ ተጋሩ ሕጂ ትዘረባና ከምዚ ነገር ክኹም እዩ ዋላ ንሕና ሓደ ተጋሩ እዩ ዝብል ማለት ንሕና ተጋሩ ኢና ኢሉ ይዛረብ ቅድሚ ትውግእ ድሕሪ ትውግእ ግን እቲ ባሕሪ ይረክብ ማለት ኣበደን ዘበት እዩ ምክንያቱ እዚ ዝኸውን ካልእ ግዜ ይብል ካብኡ ኸታ ይብል ትግራይ ከም ሃገር ወይ ከዓ ትግራይ ከም ዓዲ ጠጠው ኢላ ክትቅፅል ኣለዋ ኢልኻ ሓደ ኸ ይዛረብ ታሒዛ ሽጉርቲ ካብዮም ጢኣቶ የለን ስኢልካ ከምኡ ዝበሃል ሶርሱ ኣይፍለጥን እዞም ከምዚ ዝበሉ ደልሃመትን ናይ ሓሳብ ጸልማትን ናይ ሓሳብ መስመርን ዘለዎም ሰባት እዚኣቶም ብምልኦም ጠቕላላ ክሪኦም ከለኹ ኩሎም እዚኦም don't put all your eggs in one basket ደም ትብሉ ሓቀዶ don't put all your eggs in one basket ኩል እቲ ህዝብና ሲ ነዚኣቶም ንዓና ንኩላና እኮ ምሁራት ኢሉ ሓሲቡ ዝነብር ዝኸውን ዓይነይ ደኣ ብጣዕሚ ዝሕዝን ነዚኦም ማለት ሓንቲ ባስኬት ዘለዉ ዝተባላሾ ዝኣጎሉ እንቋቑሖታት ሒዙ ማለት እዩ እቲ ህዝቢ ሲ ኣምሂረ ይብል እዚኦም ኩሎም ትሪኦም ኣለኹም ለይትን ቀትር ንምንታይ ይሰርሕ ዚኑ ባዕሉ ታባሕሪ ኣይትኸውንን ያገለ ንሕና ተጋሩ ዋንነት ናይ ተባሕሪ ኣለና ይምልከተና እዩ ብዛዕባ ናይቶም ካልኦ ዘሎ 12 ገለመለን ብሄረሰባት ገለመለ ኣይምልከተና ንሕና ግን ይምልከተና እዩ ከይብ ዘለኹ ንሶም ይምልከተና እንተኢሎም ናይ ባዕሎም ቃልሲ ገይሮም ናይ ባዕሎም ታሪክ ፀዊዖም ናይ ባዕሎም ገለ ይዛረቡ ኣነ ግን ትግራዋይ ይምልከተኒ ወደ ባዓሰብ ገለ ተኾይኑ ይምልከተና ኣነ ኣፀቢቑ ይምልከተና ነበር ክንጥቀመሉ እንደ ዝደሊ ከምኡ ክበሃል ከለኸ ቶም ካልኦት ሰባት ኣይምልከቶምን ኣይበልኩን ንኤርትራውያን ድሕሪ ክትጥቀሙ ደልዮም ምሳይ ክትጥቀሙሉ ብዝኽእሉ ናይ ሕጊ ዓለም ማለት እዩ ክትጥቀሙ ይኽእሉ ኣነ ናይ ታሪክ ስነ መጎት ኣለኒ ክማጎቶም እየ ናይ ዋንነት ስነ መጎት ኣለኒ ክማጎቶም እየ ናይ ቀደም ኣምፅእ ኮነ ናይ ሕጂ እውን ዋንነት ቶፖሎጂካል እውን ክማጎቶም እየ እንድሕር ክትጥቀመሉ ኢለ ከጥቀሙን ኣለዎ after all ክትጥቀመሉ ኣነ እዩ ተፈጢሩ ዋላ ሓድሽ ነገር ካልእ ነገር የብሉን እዚኦም ክልቲኦም ግን እንታይ ዝብሉ ኣብ ምክንያቱ ምስ ብልጽግና ባእሰ ስለ ዘለና ኢሎም ሰራዊት ብልጽግና ባእሰ ስለ ዘለና ብፖለቲካ ትግራይ እውን ኣይብፅሓን ያው ተደሚራ ወይ ተጨፍሊቃ ንሳውን ክህልዋ የብሉን ተዘይ ኮይን ድማ ንበይና እውን ክህልዋ የብሉን ሽዑ ንሪኦ ዝብል እዩ ሽዑ ንሪኦ ኢሎም ጉዶም ፅዮምልና እኒሁ ሳብ ሕጂ ሽግራት መፅኡ ዝኒሄ ንዋጋእ ንቃለስ ገለ ዝበሃል ዘሎ እኮ ሽዑ ንሪኦ ኢሉ ተገደፈ ጉዳይ እንታይ ትሪኦሉ ሕጂ ኣብ 2018 ለውጢ ክመጽእ ከሎ ተሓጒስና ዝደገፍናዮ ውዕል ሰላም ናይ ኢትዮጵያ ናይ ኤርትራ ነይሩ እዚ ኣብ ኢትዮጵያ ዘሎ መንግስቲ ኣምኪኖ ወይ ስለዚ ወላ መንግስቲ ኤርትራ እውን ምስ መንግስቲ ኢትዮጵያ ሰላም ክገብር እንድሕር ኢሉ ህዝቢ ክቃወም ይፍሉ ኣነ ክሕሱ ከሎ ሰብ ብጣዕሚ እዩ በቃ ዝፍለጥ ዓይኑ ፈጣጥ እዩ ሓሳቡ ዓይኑ ፈጣጥ እዩ ነይሩ ሞጣ ማለት እዩ ሞጣ ዝበሃሉ ትፈልጡ ኢኹም ወዶ ስለዚ ሓሳቡ ሲ ዓይኑ ፈጣጥ እዩ ኢሉ እዚ ዓይኑ ፈጣጥ እዩ ክሕሱ ከሎ ንባዕሉ ይፍለጥ ተሰላም መን ይዘምከኖ ተዋናነት ሰላም ዘምከኖ መን እዩ ኣይኮነን ድዩ ክልቲኦም ደኮን ሙምኪኖሞ ተሓባቢሮም ተማኺሮም ተሻጢሮም ይኹን 2018 ዘምከንዎ ክልቲኦም ኣይኮኑን ተሓደ ገዲፉ ተሓደ እምኪን ወይ ልኽዛረብ ከሎኮ ቅድስና ይመስል ተዋና ዘምከነኮ እቲ መንግስቲ ዓብያ እኮ ተዋና ተሓባባራይ ዝነበረ እታ ዋና ክንፊ ሒዙሲ ነታ ሰላም ዚኣነ ክዝረግ ጻዕር ዝነበረ እኮ ንምንታይ ይበል ሽረ እንዴ ነይረበቱ ሹዕ ግዘ
ጥሪ ስላሴ ጥሪ خصم መጽኦም ነይሮም ብዙሓት ኣሕዋት ዕሩኽቶም ነቶም ኣሕዋት ኣዝማድ ማለት እዩ ንሕና ይንፈልጦም ምክንያቱ ጎቢዝና ኢና ተራኺብና ኩሎም ደቂ መን ወዲ መን ኣይባሃልን ብዙሕ ሰብ ግን መጽኡ ነይሩ ሕጀብ ሽረ خصم ነይሩ ኢአር ይዝብለን ነይሩ ኩለንተን መኪና ማለት እዩ ኩለንተን መኻይነ ብሽረ ዝነበራ ሕጂት መንግስቲ ፈሪሑ ንኤርትራ መንግስቲ ብሓደ ግዜ ደንጊጹ ፓኒክ ኮይኑ በቃ ማለት ሽዑ ማለት እዩ ወሾክ ኣትይዎ በቃ ሽዑ ቧ እንድሕር በዚ ኢኮኖሚዚ እንተ ኮይኑ በተካይዳ ዚ እንድሕር ኮይኑ ታይብልና ነይሮም መሓዙት ሽዑ መጽኦም ከደይ ቢራይ ዝፍቀድ ገለሎም ከንዲ ደስ በለካ ቅርሺ ካውፂኻ ሰተ ትኽእል ኢኻ ተባሂሎም ተገሪሞም ብጣዕሚ ተደንቆም ሽዑ በቃ ፉሊ በቃ ኣብዚና በቃ ታይዝባር ክንብልና በቃ ኣብዚ ዝቕኒ ኢሉ ሰብ ተንመኻይን ብምልአን መጽየን ከመይ ገይሩ ሰብ እኮ ኣብ ሄል ክነብር አይደልን ሊትራሊ በቃ ዝሓሸ ናብራ ናብ ዘለዎ ቦታ ይክኸድ ዝደሊ ተኸፊትካ ኣሎ ሽዑ ተሰብኣይ ርእሱ ክሕመሞ ጀሚሩ ከምዚ እንተ ገይራ ሓደ ሰብ ይተርፍኒ ኣነ ነቲ መወዳእታ ዘሎ ተቐጢን ዘሎ ጀነራል ምን ይሽሙ ንሱ እውን ዓፄን ትሒዘ ብኻንሸሎ ይምበር ክወፅኡ ንሱ እንቅጠፍ ኢሉ ግድዩ ታ መንገዲ ትዕፀሎ ኣገደ ተባሂሉ ፍቲ ኣኼባ ይስሕቆ ነይሩ ለሚንዎ ወይ ሕጂ እዩ መይሱ ተርሞስ መስይብለለት ዶክተር ደብረጽዮን ዝበሃል እምበር ሽዑ ኮይሉ ሙኖ ነይሩ ግደፍ ገለገለ ኢሉ ተዛሪ ወየሲ ኣብኒ ደብለ ይነበረ ሕጂ ኸይዱ መይሰው ይጉንባሓሎ ይልምን ኣሎ ስለዚ ዘይከውን ነገር ብሓደ ወገን ነቶም ተስፈኛታት ክንነግሮም ከምኡ ዝበሃል ድርድር የለን ናብ ኤርትራ ዝመጽእ መራሒ ናይ ኢትዮጵያ የለን ናብ ኢትዮጵያ ዝኸይድ ድማ መራሒ ናይ ኤርትራ የለን ስለዚ ናይ ሻዕብያ ሓራይ እስኪ ሃይለ እንታይ ሰሚዑ ኮይኑ ዛዘረባ ዘሎ ደኣሞ ደኣ እንድሕር ከምኣ ኮይናሲ እንታይ ሰሚዑ ደኣሞ ሃይለ ደኣ ነዛ ጉዳይ እዚ ኣልዒልዋ ዝኒ ረኽብው እንዳተጠናኸረ ይኸይድ ዘይምለስ ይኹን ሻዕብያ ክዕረቕ እንተኮይኑ እውን ወያነ ዘይተዓረቐተ ይዕረቕን ዝብል ሻዕብያ ይኹን ወያነ ክዕረቕ እንተኮይኑ እውን ሻዕብያ ዘይተዓረቐ ይዕረቕን ዝብል ወያነ ይኹን ኢሊሊ ሆቴል ማለት ነቶም ናይ ኣምሓራን ናይ ትግራይን ፖለቲከኛታት መቕረፂ እዩ ጓል ይሰድሎም ምስ ጓል ድላዮም እንዳሰርሑ እንዳሃለው ይቀርጽዎም ይኸው በዓል ጌታቸው ተበላሸው ብለው እዩ ትንፈልጦ ኮይን ዝርግሕ ተስኢልና ክንታለ ብልጽግና ኣው ተበላሸም ካልኦት ከዝ ተበላሸው የለና ኣያታ መቕረፂት ኢሊሊ ኣዳመ ኩሉ ኣብዚኻ ተበላሽኻ ዘለኻ ማለት እዩ ብዛ ሆቴል እዚኣ ብጣዕሚ ኣዝያ ገራሚት ሆቴል እያ ማለት እዩ ኩሎም ኣብኦም ተታሒዞም እያ ተባሂሉ ብምንታይ ተታሒዞም ጓል ትመጽእ ኣብኡሃ ይብል በቃ ማለት እዩ ብሓፂሩ ቧ ኣቲ ኣብ ገድሊ ዘይሮ ክገለ ኢልና ኣብዚኣ ማለት እዩ ጋማ ኢልዋ መሕዘኒ ታሪክ እዩ ዘለና ንሕና محزني نهزب تقرأي مهمال إيرتران إثيوبيان تعارقا تسمع فيديو دما فنين كنن اتمل سنو شما قلتات حبر الملك عنا غيايرو كما لالو سقوا انت قنايو توهبو تمل سجن حنتن يا نيرا نتقرأي زي تنبرن نتقرأي زقللن عرقنا ايكونن مع السلامة تبل يا نيرا حرا وحجنا حجي كونت الذي امالتي قدم الى قدمي صمدو غلمل زوصت فيديو اني رازي اتقوريص زوصت حداش مالتيو حجيتا عرق غلت بحال لومن ديا مليص زلا تمليسا بناي حزب عالمون اقلبو رخيبا زلا سي وي كاتخرت رخيبا زلا حجي اتمليسا مصيامبر قدم حجي سويلا وشتي انيرا حجي كن دارغا اوفيشال نخونت كيدا يا مالتيو صوت ጉዳያት ናይ ቀይሕ ባሕር ዘሎ ጉዳይ ምስ ኢራን ዘሎ ጉዳይ ውን ከም በተመሳሳሊ ይውድኦ ስለ ዘሎ ብዕርቅ እንተተኻኢሉ ገለ ኣብኡ ይማላለሱ ስለ ዘሎ ተብናይ ኣብዚ ዘሎ ጉዳይ ውን ከም በተመሳሳሊ ንኽውድእዎ ዝፃዕሩ ገለ ዝፈተኑ ይዝመስል ነይሩ ብጠቕላላ ግን ኣይኮነን እዩ ዝብሉ ሰባት ከኣለው ስለዚ ንሕና ድማ እዩ ኢልና ክንህልኽ የብልናን ማለት ግዜ ንግዜ ሲ ሂብናዮ ሶኢልና ክንጽበኢና ብዙሓት ኣንፈታትዮም ዘሎ እምበር ታንጂብል ዝኾነ ብዛዕባዚ ዝተዘርበ ውሽጣዊ ክሳብ ዝኾነ ማለት እዩ ዝተገለጸ ጉዳይ የለን ነዚ መልኪቱ ሲ እዚኣ ያ ተባሂላ ኢሉ ዝወፀ ጉዳይ የለን ሓቂ ንምዝራብ ታንጂብል ኮይኑ ዝወፀ ጉዳይ የለን እንደው ይለይ ሶሎ ሚዲያ ደው ይለይ ከመይ ተሓንደው ከምዚ ሲግር ከምዚ ለምስ ነገርኮ እሞ ኣብዚ ሰለስተ መዓልቲ اب يوتيوب كان عندما كاينه اوكي اليوم انتهيت وصي حجنا يصبح صراحه زحله طرح يزمصنا حجي حاجه زي دلي غفاندمي دلي قرشي دلي
እቶም ዝነጥሩ ይንጠሩ እቶም ካልኦት ከዓ ሰላም ፍልጥ ሰላም ገበን አለዎ እንዲሁ ሕጂ እቶም ካልኦት ሰላም ሓገዘ የድልየንን እዩ ገለ እዩ ዘሎ ማለት እዩ ሶሎ ሚድያ ጠሊሙ ንኽሒዱኒ እዩ ዝብል ኢድሪስ ጀበና ብሶሎ ሚድያ ተጠሊመ እየ ኢሉ ይዛረብ ማለት እዩ ከቕረበካ ኢሉስ የቕረበንን እዩ ዝብለኩም ዘሎ እስኪ በዓል አሌክስ ከታዮም ዝብሉ ዘሎ ብዙ ጉዳይ ዘመልኪቶም በዓል ሓበን ኣለዉ ኩሎም ታዮም ዘውጉዕ ዘለዉ ዲኽነ ኩላ ገበን ዘይብላ የለን ነገር ካብዚ ትኽዮም ዝነበርኩ ሙሎም መብዛሕትኦም ማለት እዩ ካብናቶም ናይ ኣወል ስዒድ ደርፊ ዝደግሙ ዝነበሩ ኣዴታትና ፍሒረን ኩዕንት እንዳውፃ ፎቶ እንዳግበሩ ዝሳለቁ ዝነበሩ ኣቦታትና ፎቶኦም ገልቢጦም ግንባሮም ሃሪምናዮም ቀቲልናዮም ለምንቲ እንዳበሉ ዝነበሩ ብሙሉእ ፎቶ ገልቢጦም ናይ ኣወል ስዒድ ድምፂ እንዳደገሙ ዝነበሩ እዮም ተረዲኹም ዶ እዚኦም ከማንሳ የተሰጎጉን ይብልክለኹ ከለካን እዚ ኣነ ዋላ ይብልኩም ኣለኹ ኣኣመንኩም ዘለኹ እስካብ ሕጂ ናሃይ ነዚ ኣመን እንድሕር ካ ናይ ብሓቂ ተሰጎጉት ኮይኑ ኻኒ አልሐምዱሊላህ በቃ ተመስገን ፈጣሪ ዝባል መባእ ክወድ ከለዎ ከማን ቤተ ክርስቲያን ወላዲተይ ኣበይ ሞቶም ከምኡ ዝመሰሉ ዘለኹ ኻኒ ናቱ ኣሰርተ ዝስዕቡ ኸ ከም ናተይ ማለት እዩ ኣበይ ሞ ኣታ ሕጂ ኣበይ ሞ ከም ናተይ ኣበይ ሞ ገለ ይብሎ ኣለዎ ማለት እዩ ኣብዚ ኸ ተናዲዱ ኸ ማለት እዩ እዚ ኣነ ንሓደ ሰብ ውድቀት ናይ ሓደ ሰብ ውድቀት ክሳብ ክንዲ ዝኣክል ኣየመንን ብሓፂሩ ኣየመንን ኢድሪስ ጀበና ስሕተት ኣለዎ ደጊመ ብዙሕ ግዜ ተዛሪበ ዘለኹ ብጣዕሚ ብዙሓት ጌጋታት ዝነበሩ ዓይነት ሰብ እዩ ሰብ ግን ስሕተት ኣለዎ ክእረም ይኽእል ነይሩ እንድዩ ኣይተኣረመሉ እንቲ ጉዳዩ ሒዝዎ ናብኡ ወሪዱ ኣሎ ንሱ ግን ንቤተሰቡን ንስድርኡን ለኪምዎም ኣሎ እቶም ስድርኡ እቶም ዝወለዶም እንተለዉ በዓልቲ ቤቱ ገለ ወዘተ ዝበሃል ነገራት ኣለዎ ማለት ሕሰቡ ኢማጅን ግበሩ ኣብኡ ዝለመድዎ ናብራ ኣሎ ተመሊሶም መንዳእ ክነብረሎም ከይትብሉ ተመሊስካ ኣብ ከምዚ ዓይነት ኣርኤ ይኽላእኻ እዩ ዝበሃል ሕማቕ ናብራ ተመሊሶም ክነብሩ ክጅምሩ ከለዉ እዩ ንዕኦም ኣዝዩ ሓደገኛ ዝኸውን ንሕናስ ዘይትፈልጦ ዓደይ ትናፍቆን እዩ ዝበሃል ዘይትፈልጦ ጉዳይ እንድሕር ኮይኑ ብዙሕ ይትናፍቆን ኢኻ ዝፈልጥዎ ግን ይናፍቁ ንሱ ኣይኮነን ሕጂ መልሓሰስያ ኣብ ፅኑዕ ሰፊራ ንርእሲ ተስብራ ዝብሉ ወለዲ ነዚ እዩ ሓደ ሰብ ብዘምፅኦ ፀገም ወይ ከዓ ሓደ ሰብ ብዘምፅኦ ጣጣ እዮም ስድርኡ ዝልከሙ ንሱ በቃ ከምቲ ዝብሎ ዘሎ እዩ ኣብዚ ኸ ክቃለስ የዋላ ጠመንጃ ሃውን ይብላ ኣሎ እንታይ ኮይኑ ብርጌድ ንሓመዱ ትኬት ቁረፁሉ ይበሃል ኣሎ ኣታ ብርጌድ ንሓመዱ ኣታ ንዕምባ ትኬት ቁረፁሉ ኣታ ንዕምባ ስናይፐር ቆርብለይ ትኬት ቁረፁሉ ስናይፐር ቆርብለይ ኣታ ነድልዌ ኣታ ነድልዌ ኣታ ነድልዌ ኣታ ነድልዌ ኣታ ነድልዌ ኣታ ነድልዌ ወላ ቀሰብ እቲ ናይ ባንዴራ ሽግር ስዳሕርም ትራዳር ኣሉ ኤርትራዊ ናይ ባንዴራ ፀገም እንተኮይኑ ድሓን ክንረዳዳእ ኢና ፀገም የብሉን ገለ ዝብል እዩ ማለት እዩ እስኪ ንቐፅል ናብዚ ካሊእ ዘሎ ጉዳይ ካስ እንታይ ይስማዓካ ኩርዓት በቃ ይሕበን ይፍሳሕ በቃ ኣብ ዓለም ሲ ፍሉይ ኮይኑ ይስማዓኒ ንዓይኩም ሓበ ማለት እዩ ሕጂ ዘሎ ዝበሃል ነገር የለን ነቲ ዘሎ ሃዋህው ክትቂሮ ናትካይ እስኻ ከትሪኦ ንዓኻ ይምከት ከም ሰባት ታሪክ ዘለዎ ሃገር ለላውነት ዘለዎ ሃገር ኣብ ዓለም ባንዴራ ዘበርብረት ኣለትና በኣን ኮራ ምጭመታ ንዕኡ ዝገበርዎ ስዋኣትናን ስኩላናን ከዓ ነመስገን ቀዳመይቲ እዚኣ እዚ ክብረታት ዝበሃል ክጠፍ የብሉን እዚኣ ከቤታዊ ሕጂ ክጠፍ ተሌላ ዘላ ወራብ ዝደንበ ተቃውሞ ዘሎ ኤርትራዊ ክትከውን እንትኾንካሲ ይፀልኡኻ መተዳ ኮነ ኣለና ንትግራዋይ ሶማል ዘይነበርኩም ዘይኮንኩ ናይዚኣን ፍልልይ እንታይ መሲልኩም እዚኣቶም ኤርትራ ማዕድና ባሕራ ንደልዩ ኢና ግን እዚ ባሕርን እዚ ማዕድንን ብደም ኤርትራውያን ከም ዝተዓደገ ከም ዝተኸብረን ንኣምን ኢና ከነልምዓ ኢና ኮላይ ይብሉ እዚኣቶም ግን ኤርትራ ማዕድናን ባሕራን ጥራሕ እምበር ዘለና ሰባን ታሪኻን ደማን ልምዓታን ኣይግድሸናን እዩ በሃልቲኦም እሺ ኣፈላለየ ናይ ዘን ባንዴራ እዚአን እቲ ሓቂ ንሱ ዝብሎ ዘሎ ድዩ ማለት ናይ ታውልዕን እቲ ያው ነውሊዓ ዘላ ማለት እዩ ናይ ብርጌድ ንሓመዱ ደለይቲ ፍትሒ ዘላ ባንዴራን ናይ ተሐጂ ኣብ ተዓዲ ዘላ ባንዴራን ኣፈላለየን እንታይ እዩ ተን ባንዴራ ብመሰረተን ውክልና ኣርማ ስለ ዝውክላ እየን እምበር ጨርቂ ምዃነን ክልቲአን ካብ ሓደ ዓሌት ዝመፅአየን ኣፈላላይ የብለንን ትዝሓዝኦ መልእኽቲ ግን ደለይቲ ፍትሒ እንታይ እዮም ዝብሉ ደለይቲ ፍትሒ እዚ ዓድና እያ ኣይ ዓድና ይኮነስን ዘይኮነስ ዓድና እያ ግን እቲ ዓድና ኣብ ኢድ በልዓ ሰብ ስለ ዘላ ሞር ናፍታ ቀያሕ እያ ትኸይድ ታደም እንትብል እውን ገፊሕ ገይሩ ሲኢልዋ ዘሎ እቲ ልምዓት ገለገለ ዝብል ከምኡ ኣይኮነን ዓድና ንፈትዋ ኢና ስዋኣትና ንኽብሮም ኢና ወዘተ ገለ ትብልዎ ዶ
سوء تخبرو እንድሕር ኮይንካ እሱ ኣብ ትሕቲ መቃብር እዩ ዘሎ ዓጽሙን ሓመዱን ምስ ሓመድ እዩ ዘሎ سوء تخبرو እንድሕር ኮይንካ ንስኻ ነቲ ተሰዋሉ ዕላማ خبرካሲ ነቲ ህሉ ኢኻ እምበር ተምብረሉ سوء يخبرو መጽኡ ስለ ዘይሙግተካ ስለ سوء يخبر يسوء أتنا خبرنا بلك مطيش اللي زي كاتعكا تسحيت كاس اللي زي بلك هذا فتيخايو ياخذ موتي لك نتسوء فتيخاي ينبر كم يقولوا خاورة سوء تعمين أنا خبر هو مطيش ما قلت كايلن سوء يو نسوقن نعلامة يتسوء نيرو تسوء العلامة سامنتها له حاسوتيو تتولى زلق حجي حاسوتيو أنا بإرترا خمزي حبني قال وقت حبني ما بعدها ما قديتها نبريكو عدها كو عدها عدها اتزقاوم كتقاوم من كلغا نتغوو نتي قدمي نتي بحري ايكونن زقاوم حدث نتي غوون بحرن قلملن زطري حزبي ወይ ካ بعلوانا ዝኮነ ህዝቢ بعل ተዘይፈጠሮ بعلوانا ዝኮነ ህዝቢ ንዑስ ክመርሖ ዘይከኣለን ንዑ ናብ ሓደጋ ንዘእቱ ዘሎ መራሒ ይዝቃወም ክድግፍ ከለኻ ማለት ው ንዒኻ እምበር ትድግፍ ነቲ ቃላይ እንታይ ትድግፈሉ نتوجو انتاي تدقفولو نالوجين انبا الوجين ويكا انبا سولود عدواسي انتاي تدقفولو من البات كتدقفولو تخيل كتدنقو تخيليخا كمزي اياسو برهز بولو دفع عدبونا عدن بيل كتبلو تخيليخا مالتي دفعنا عدناسي كتبلو تخيليخا هو مالت نت انبا كتدنقو تخيليخا جن اي زاربن نسخاون انتاكو درعنا انا مختنا ايخا ግንባር ፀሐይ ጌርናሲ ደቂስናል ካኔርና ተዋጊናል ካኔርና ክትብሎ ትኽእልኻ ግን ንዑ ይኩን ካንኮ ተመስግኖ ትንእዶ ትቃውሞ ትድግፎ ማለት ነተሰብዩ እንዳ አረንዳ ፈለጥና እንዳ ሓሰብና እንታይ ዝብል በመሓርኛ ዝኾነ ደርፍ ኮሎ እንታይ ዝብል ኣነ ዓድም ኣሎ እዩ ጎወን ሩኡን ኣነ ዝናፈቕን ግን ሰብን ጨኑኡን ዝብል ኣሎ ወይ ካ ሰብን ላዝኡን ማለት እዩ ሰብን ወዙን زبلا بحالالو اني نافقኝ ሰው ከነ ወንዙ ጋራሽ እንተረሩ ወንዙ ሁሉ አለ ይብዚ ማለት እዩ ይብለካት ደራፋይ ግን አነ ናፊቁን ዘሎሲ ሰብ ምስጨኑኡ ሰብ ይናፊቁን ዘሎ ይዝብል ግን እቶም ትድግፉ ኹኑ እቶም ትቃወሙ ኹኑ እቲ ዴፊኒሽን ናይ ተዓድ ክባል ከሎ ብኸመይሁም ትርድእዎ በቃ አነ ግርም ይዝብለን ሁሉ ግዜ ማለት እዩ أنا عدنا حليفنا ينهبنينا أديها حليف كاتب كاسي أبي يزول عدها خالي بدحري ودكو هذا أسير كاته هو اللي خان بزي بأربعة شهدو ودكو خان ودحاتنا خان تي اللي خان أبي خان عدل لك هذا أنا أبي حليف كاتب أنيركا دس نتقو إخا تسيخا خموصب حليف كاتلو أخي مثل كانيرو عند حسب نبا وقرب يلو مزنقع ودابا عرشهم بقى غزيفهم يوم دريهم زو عالم للو حين المسلم او عالمنا بطعم غزفت لبهالو ديكتاتوريال غفرمنتس وديقوم يوم بغزيهم بطمنجا ادملكعو سستين غيرو خنبر لخل سرعات يلي ازي ممهار نحر لي خيلكا مጨረሻ خاوم يلخو كمن غادافي درتو نفحي لخيد لمكح سرعات ينبري كم تي بي ال اف ون حراي ديكتاتورشيب بمسرتو كتري أخلها أنبسا إذ مثل مجمري أمالتي دحرايك بخاري يزخون أقام ودأتو أبتي ناتو برايم خون كله بك على عليو بيكيو بك هايو مالت زي بس أحيز مصلو نعوها أيوزهم كلهم منجلات مسفتس محار حرق زي زت عسكا كير كان دحرت مليسكا فتح تراق سلا زي تخيل كاب مسكون وايو انت يكون مجمرياسي كله يوصل زخونه مالتيو مجمرا دخون متنقع حيش بزول ينبر زي ودق يلن سب كوينو زي ودق يلن سب كوينو زي ودق دا خمي غيرو ارا سب كوينو زي ودق زي كونس شومت ناي عالم كوينو زي ودق يلن املاخ امالختي استباهل املاخكو امالخت مريت ونكو سلو زلو كو قمالتسي غبرت حدغتي فنطحتي انا زورو مالتي گن تخونه نعومون املاخ سلو زلو ني املاخ افتا ساعات بنقرو بيل يزوس دكامبر كموتن لعل جزاء عالم نهدي ودياو كو يشعو مالتي غارد ريبابليكان يحنك قال يحنك كان جزاء خاصه درغمت ملأ كموت بزخونه رقيق مالتي ግን ተዋና ጸገሙ እንታይ ክሳብ ዝመውት ይቀትለካ ማለት እዩ ዓዘይ ሓለፈለ ክሳብ ሽዕዩ ጸገም ንስ ናይ ስትራቴጂክ መሪሕነት ውድቀታ ብቁልጡፍ ተላዒላ በቲ ዝነበረ መንገዲ ደኺመ እየ በስቢሰ እየ ወዲቀ እየ ህዝበይ ረሲዐ እየ ትብል ነይራ ሓቂ ተረጋጋም
ካብዙ ኣውያት ካብዙ ብኽያት እዚ ወፂኦም ንትግራይ ክመርሕ ዝኽእል ያንግ ሊደር ፕላስ ኦልድ ሊደር ክልቲኡ ፌክ ደብዳቤ ጽሒፎም ጌታቸው ሓሚሙ ኣብ ስራሕ እዚ ናይ ወፃኢ ዝምድናታት ዝበሃል እንዲ ዝመርሕ ነይሩ ካብኡ ተላዒሉ ኣብ ክንዱ ኣሉላ ተኪእዎ ክሰርሕ ተመዲቡ ኢሎም ደብዳቤ ጽሒፎም ሓሶት እዩ ካብ ዩኤን ሰብ ዝፈልጦ ንጌታቸው ደው ኢሉ ኣውሮፕላን ከንሰደልካ ድዩ ክሙ እዚኣ ኢና ክንርኢ ዘለና እዚኣ ክትግበረሉ ዝትኽእል ትግራዋይ ከመይ ጌርና ንስእል ሕወሓት ዘይርእይዎ ዘለዉ እዚ ዶክተር ቴድሮስ ኣፍታ WHO ኮይኑ ንትግራይ ክንደይ ተዛሪቡ እያ ሕወሓት ተዘይኮይንካ ቴድሮሰይ ንቕበለካ እንተኢሎምዎ ግን ሕወሓት ክኾነሎም ኣይኽእል ሕዚ ገብርዎ ዘለዎ ንስ እዩ ንኩሉ ብሕወሓት ተዘየጥመቕና እዩ ኣይኸውንን ቅድሚ ሕዝለ ሓራይ ተጠሚቕና እናንተ ያበረው ዓመዓልቲ ዲ ገለገለ እኮ ዘይፍለጥ እምበር ኩሉ በቃ ዓድና ኮይንካ ደሞ እንታይ ሞ ኢኻ የና ኣተሓሳስብ ዓይነት ካሊእ ዳኢኻ ምሒዝካ ክትወፅእ ነርካ ማለት እዩ ጥሙቕ እዩ ኩሉ ወላዲኻ ንሱ ይዛረብ ኣዴኻ ንሱ ኣትዛረብ ኣቦኻ ንሱ ይዛረብ ሶ ኩሉ ሰብ እኮ ዛ ጉዳይ እዚኣስ ከም ሓንቲ ነገር ጌርና ኢና ንሪኣ ነርና ሕጂ እዩ ንእሽትለይ ዝተወሰነ ዘመነ ኣብርሆት ኮይኑ ኢንላይትመንት ኮይኑ ንእሽትለይ ቦኣታ ንጋገ ግዲእና ነርና ዝብል ትውልድ ዝፍጠር ዘሎ ወይ ከዓ ንሳቶም ዝኸድዎ ስሕተት እንዳኾነ ምስ ከደ ድሓር ስሕተት ተመሊስ ከም ጭጉራፍ ምስ ወቕዓና ምስ ሃረመና ኮይና ተረዲእና እምበር መን ይፈልጥ ንሶም ዝበልዎ ደኣ ኣጋእዝቲ ዓለም ስላሴ ኢልና ንሓስቦም ነርና መኸተ ምክንያት ገይሮም እዚ ሕብረተሰብ ኣታሊሎም ገንዘብ ኦዲት ላይ ተገበረ ኣጠፋፊኦም ዝሓለፉ ብትግርኛ ላለመኑ በእንግሊዝኛ ገይሮም ለጠፋፍኡ ሰባት ካብኣቶም ሓንቲ እያ ማለት እዩ መዓዛ ግደ ብምቕፃል لمنتاي خحزلاو ذا سوشيال ميديا سي مصخي تفلط مچس ማለት حديخ يخنيخ انا دحر قدنا بوليتيكا تግራይ سلل رأخو بقى منم كرمو سلسله يسمعلو معز مال عري الخلو يزاخي سامي حق خنزالت خنا اسبتكو ادغكو يم زغبرو سبا وات تاز بزلا انت سو تاي غور بلد أرز تولد زي شيء. تسألني عسبي. بزح نقرينا نسألنا بهوت زفكرنا نزخبرنا نكنسأل نخلينا. سبعي بنا نسأل. سايرة أخن جه دهلا. مسكر زرق قال كيلانديا عرب السمام. أموخ أكابخاتكم حدا ندحر أمس إنسان زخونة مالت أيح صراحة سرع اللي خوينه نور إيو كم نبر كأنا وريس لزخونة مالتيو. عبت حقنا أنواع النور إيو ترديكم ديكم. حجي تخمزي تقولوا زلهم كلهم زي ما بزلوا سبعة تعيزل ودو خوينو عرب سوري خزارو بعمي يسأل إيو مالتيو. حجي كمزي سلازو خونا أينا مخنيات كمزي نقبر زلنا نو أزي استفدت أركالو حلافنت أيوات أني الكاس لازم فرح خائخة مالتيو. دماي تترف الكانيا قال كوينك تتفت إركي قال كوينكي نبريا ودخوينك تتفت إركا ودخوينك نبرا ولا حنتي إذا حلاف النت دي أكو تفتر أو حلاف النت ما نمسب فرح يزقر في كورة نسكي أخيرا أخانا يتوقع الميزان أنت هيد ما زل حاجة تخصكو زلي تشكو ولا تخشوا ولا قريت حاسبني تقبرن قال العلل له أنت حوي أنا قام عرض كسر مثلا اللي يقول كأنه نمو خانو ولا بحنت الكذا روح على الكذا ما في حتى قم طريق نقولكم تقولوا من نزات ولا بعرض كمان تصير مسبلكم من قديفنا قم تخيل الزلمة ما لكم نعين تسقوا على نزلهم الزلمة مسجزي وعي نبلوكم علينا عايشون قايدة ولا دغينس ولا نورمال حلاف ما قد نزع فيديو زياري إيوه سمعوا سمعيت فلوتي زان رياض لنا أديا تحسان بتقرأ مالتي تريوا لهم زين رياض لنا غاني كم صحيفة مزلو مالتي قال صحف تمركيسة سبعة أديا مخانيو صحيفة مزلو زغل ع لبي سيراتني بتعمل لبي سيراتني ريوا مودات أنت عينت تتمت أنت عينت خميل الله حنت ملغتي كحلفاز دلي ناي بقى لباوي ملغتي بقى كاب لبي منش او ملغتي خحلف بقى ناي حاليه ملغتي خحلف نحد ليغن انت يا قاطي منا بزي يقدس انت يا قاطي منكم تفلاليكم بزي يقدس سلا ولدنا قن حساب
ጽቦት መልእክቲ እገሪያ ዘለኹ ማለት እዩ ናይ መወዳእታ ዘላ እንታይ ብዘይገድስ ዘጋጠመካ ውላድካ ትወለድካዮ ዋላ ዝኾነ ነገር ይሃልኻ ብዛዕባ ውላድካ ምሕሳብ ጽቡቕ እዩ ዝብል ምኽንያቱ ፈጣሪ እውን ኮሓስበካ ተኾይንስ ሕሰብ ይልካ ስለዚ ከምኡ እዩ ክኸውን ዘለዎ ንተሓሳሰብ እስኪ በጠቕላላ ከም ደቂ ሰባት ሲ ኣይን ጨኻኸን ኣመና ትንብሎ ዘለና እውን እንሓሰብና እንተንብሎ እዩ ማለት እዩ ተንብሎ ጽቡቕ ነይሩ ዘይሓስቡ ሰባት ኣለው ብርግጽ ኣምጽኦም እንታይ መግበር ኣብቲ ማሕበራዊ ሚድያ ዝተረኽበ ቪዲዮታት ኣሎ ብዝተኻእለን መጠን ንምጽራይ ፈተነ ጌርና ኢና ነምጾ ማለት እዩ ሓቂ ንምዝራብ ሰው ኢለ እቲ ዝረኸብኮ ጓሕጉሕ የምጾን ግን ኣታታይ ማዓቱ እዩ ዘብልውን ነገር ሓደ ግዜ ክመጽ ይኽእል ኸውን ስኻትኩም ክትርምዎ ብትኽእሉ መንገዲ ኣርምዎ ግን ሱፐር ቴንክስ ማለት ቴንክ ዩ ኢሎም ሓገዞም ዝገልጹለይ ዘለዉ ከም በዓል ወልደ ሩፋኤል ሓዊ ማለት እዩ ብጣዕሚ ይቐንየለይ ብጣዕሚ ክልተ ሜምበርስ ከኣለው ክሳብ ሕጂ ዛጊድ ማለት زولو members يوم be members of my channel guys مالتي صبغ ነገር እዩ ንዓይ ትሕግዙን ኢኹም it could be it can be $1 even ወይ ከዓ $2 $5 to minimum ማለት ዝነኣሰ ከምኡ ገይረ ይቕምጥ ዘሎ ስለዚ 5 ክኸውን ይኽእል 6 ክኸውን ይኽእል ኣና ይምልከተኒ ማለት ልዕሊኡ ኢላይት ዝበሃለሎ ገለለው እዚኦም ጆይን ጌርኩም ወይ ከዓ one time ክኸውን ይኽእል one time ማለት ሲ ቴንክ ይልኩም ገለ ማለት እዩ ትልእኹ ሓበሬታት ኣለኩም ምስኡ ተሓይዝኩም ወይ ከዓ ርእይተኹም ገለ ላእኹለይ የቐኒለይ ክብረት ያብለይ ክብለኩም ዝደሊ ለመና ደገሪ ሓቀይዶ እስ ኦኬ ናይ በዓል ዝኾነ መሰረታዊ ኣታዋልን ካብ ዩቱብ ግን ሞር ከኣቲ ማይክሮፎን ፅረይ ክብል ተኾይኑ ተዘረባ እውን ደረጅኡ ርጉድ ሓፍ ክነብሎ ተኾይና ካብ ህዝብ ናብ ህዝብ ተመሊሱን ኣገልግሎት ክውዕል ተኾይኑ እምበር ካሊእ ምንም እስ ኦኬ ኣነ ምክንያቱ ንምንባር ብዙሕ ዘልየኒ ነገር ስለ ዘይኮነ ትዘለኒ ከኣኽለኒ ንሱ ይባረኸለይ ግን ሞርቲ ናይ ስራሕ ኣቶሞስፌር ሓፍ ክብል ንድሕር ኮይኑ ንዓኻትኩም ከዓ ከምኡ ፅሩዩን ፅፉፍን ዝኾነ መሳርሒ እንድሕር ደኣ ሒዘ ክቐርብ ኮይነ ሶስተነ ነዚ ቻናል እዚ ሓግዙን ኢለ ብዙሕ ግዜ ኣይፈልጥን እየ ነዚ ቻናል ሓግዝዎ ብጠቕላላ ማለት እዩ ሓግዙን ኢልካ ምዝራብ ንዝኾነ ኦኬ ልዋም ቀነ ክኾነልኩም እየ ዝምነ ፀፅብቆ የስምዐና ማለት እዩ ቻው ደሓና ቀኒታ Good light. نحن نحضر تحواتي ما نطيب